መድረኽ ህዝቢ። ድምፂ ወያነ ትግራይ ኣብ ዝተፈላለዩ ከተማታትን ወረዳታትን ክልል ትግራይ እናተዘዋወረ ዝፈጠሮ መድረኽ ሰናይ ምምሕዳር። መድረኽ ህዝቢ። ኣብ ከተማ ሰቲት ሑመራ ደቀቕትን ኣናእሽተይን ተደጊፉ ተሰጋገረ መናእሰይስ ኣለዉ፣ የለውን ኣይኮኑን፣ ኣለዉ። ብኡ ልክዕ ግን ዝስደድ ይበዝሕ። ተወላዲ ከተማ ሰቲት ሑመራ ኮይኑ ፈቐዶ በረኻ ሸውዓተ ሰለስተ ዶብ ተሳጊሩ ፈቐዶ ኣውሮፓ ከርተት ዝብል ይበዝሕ። እቲ መንእሰይ ንምንታይ እዩ ዝስደድ ዘሎ፣ ንምንታይ እዩ ከርተት ዝብል ዘሎ ተባሂሉ ግን ምስ መንእሰይ መድረኽ ተሰሪሑ ጉዳይ መናእሰይን ከተማ ሰቲት ሑመራን ምንም ምዝርራብ ዝገበርዎ ነገር የለን። ሓደ ኣነ ከብሎ ዝኽእል፣ ኣብዚ ዘሎ ናይ ውዳበ ህዝቢ ከተማ ሑመራ ምስ መንእሰይ ፖለቲካዊ ይኹን ኢኮኖሚ ኣይዛተይን። ካብ 1999 ዓመተ ምህረት ጀሚሩ ፖለቲካ ይኹን ኢኮኖማዊ እዚ መንእሰይ እዚ ምንም ኣይፈልጥን። ተጠቃምነት መናእሰይ ዘልዐልኩም ሓቅኹም ኢኹም። እንታይ ድዩ ዝብል እቲ ናይ ውድብ ገምጋም? ልምዓት ኣምፂና ኢና። ካብቲ ልምዓት ብደንቢ ተጠቀምቲ ዘይኮኑ ግን መናእሰይን ደቂ ኣንስትዮን እዩ እኮ እዩ ዝብል እቲ ገምጋም ናይ ውድብ። ኣነ 145,000 ግብሪ ከፊለ። ድሕሪ ምስ ከፈልኩ ግን ግብረይ ከፊለ እናሃለኹ ድሕሪ 6 ወርሒ 220,000 ኣለካ ተባሂለ። ሕዚ ግን እንታይ እዩ እቲ ጉዳይ? ሰለስተ ገዛ ኣለዋ። ኣነ ብኣነካር እየ ዝመሓዳደረሉ ከይዲ 60,000 ኢሎም። ኣነ 60,000 ኣይፈልጥ፣ 60,000 ኣይፈልጠ ጭራሽ 60,000 ኢሎም። ኣነ ግብሪ ይኸፍል እየ ይኮንኩን፣ ግብሪ ክኸፍል እየ። እቲ ዝኸፍለሉ ነበረት ግን ዝምልከቶ ምምሕዳርን ዝምልከቶ ኣካልን ርእዩ ግን እቲ ግብሪ ክኸፍል። ኣነ ግብሪ ክኸፍል የሐጉሰኒ። ሰለስተ ቆልዓ ኣነ መሬት እናተርከስኩ ኣልሚዐ ሰሪሐ። ኣነ ግልፂ ክነግረኩም ገምጊምናዮ ኢና። ኣብ ግብሪ ምኽፋል ዘሕዝን፣ ዘሕዝን ጉድለት ዝፍፅም ክኢላ ኣሎ። ደቂ ኣንስትዮ ሻሂ ሸቂጠን፣ እንጀራ ሸይጠን ካብ ዝረኽብኣ እቶት ግብሪ ክኸፍላ ስለ ዘለወን፣ ግብሪ ክኸፍላ መፅየን ክቕንሰልኪ እንተኾይነስ ሎማዓንቲ ምሳይ ከምዚ ግበሪ ዝብል ወራዳ ክኢላ ኣሎ። ጉስሩጥ ኣሎ። ሰናይ ምምሕዳር ንምርግጋፅ ብቕዓት ዘለዎ ኣመራርሓን ፅፉፍ ኣወሃህባ ግልጋሎትን ክህሉ ምግባር ኣድላዪ እዩ። ሰናይ ምምሕዳር ስርዓት ስለ ዝኾነ፣ ኣብ ውሽጢ ስርዓት ድማ ሰባት ዘይትካእ ግደ ኣለዎም። ኣብ ውሽጢ ስርዓት ሰባት ዘይትካእ ግደ ኣለዎም ክበሃል ከሎ፣ ኣብ ከይዲ ዘጋጥምዎም ማሕለኻታት ዓቕሚ ብምዕባይ፣ በረኣእያን ኣተሓሳስባን ምልዋጥ ድማ ከም መፍትሒ ክቕመጥ ኣለዎም። ሰላም ጥዕና ይሃበልና። ዝኸበርኩምን ዝኸበርክንን ተኸታተልቲ ሬድዮ ድምፂ ወያነ ትግራይ፣ መደብ መድረኽ ህዝቢ። ኣብ ሳልሳይ ክፋል መደብ መድረኽ ህዝቢ፣ ሰናይ ምምሕዳር ከተማ ሰቲት ሑመራ፣ ነበርቲ እታ ከተማ ምስ ተጠቃምነት መናእሰይን ልምዓት እቶትን ዘልዕልዎም ሕቶታትን ምላሽ ዝምልከቶም ኣካላትን ምቕራብና ዝዝከር እዩ። ናተይ ሕቶታት እያ ሎምዚካ ኣብ ቀበሌ 2 ማለት እዩ። ኣመሓዳሪት ኣላ። ኣብዚ እታ ኣመሓዳሪት ግምገማ ነይሩ፣ ቀውጢ ግምገማ ነይሩ። ኣብዚ ትሸጋሸግ ተባሂላ ማለት እዩ። ትሸጋሸግ ኢሎም ምስ ኣውረድዋ እንታይ እዮም ገይሮማ? ሽልማት ሂቦማ። ፅሬት ፅባቐን እውን ኣይሰርሑን ዘለዉ። ፅሬትን ፅባቐን ኣይሰርሑን። ፅሬትን ፅባቐን ክብለካ ኣብ ከተማ ስፓልቲ እናተበላሸወ ስቕ ኢሎም እንዳረኣዩ። ኣብ ከተማ ልምዓት ሕጂም ችግር ኣሎ ማለት እዩ። ኣነ ዝፈልጥ ሊዝ ክወፅእ ከሎ ክንዲ ዝኣክል ካሬ ንመንበሪ፣ ክንዲ ዝኣክል ንድርጅት ተባሂሉ ዝወፅእ። ኣብዚ ግን እንታይ እኒሄ? ሚድያ ይፈልጦ፣ ጋዜጣ ይፈልጦ፣ ብቴሌቪዥን ይእወጅ። በቃ ሰለስተ ሰባት ጨረታ ወፂኡ ይበሃል። ሓሊፍካ ሓሊፍካ ከም ጠብጣብ እኒሄካ፣ ናይ ነጠብጣብ ማይ እኒሄ ቦታታት ኢኻ ትሪኦ። ሕጂ ኸድካ በዚ ናይ ቴክኒክን ሞያን እንተትኸድ ማለት እዩ፣ ማእኸል መሬት ኢሉ ክፍተት ኣሎ። ሓሊፉ ሓሊፉ ግን ጥርጥር ነበረ ይወሃብ። ኣብ ሎሚ ራብዓይ ክፋል ድማ መድረኽ ህዝቢ ሰናይ ምምሕዳር ከተማ ሰቲት ሑመራ ካብ ዝተልዓሉ ሕቶታት ምስ መንገድን መጓዓዝያን ከምኡ እውን ብደረጃ ምምሕዳር ከተማ ሰቲት ሑመራ ኣብ መሪሕነት ዘለዉ ኣካላት ምስ ምቅላስ ተኣሲሩ ዝተልዓሉ ሕቶታት ምስ ምላሾም ሒዝና ቀሪብና ኣለና። ንኽትከታተሉ ብኽብሪ ንዕድም። ምስ መንገድን መጓዓዝያን ተኣሳሲሮም ብዝተልዓሉ ሕቶታት ክንጅምር። ያው ሽሞንዲ ኪዳነ ይበሃል። ናብዚ ወረዳ እዚ ዳርጋ ን11 ዓመት ሰሪሐ እየ ኣብ ወረዳ ሰቲት ሑመራ። ሕጂ ግን ያው ኣብ ናይ ካሊእ ዝኾነ ፕሮጀክት ይሰርሕ። ኣብ መንገድ ትራንስፖርት ከተማ ሰቲት ሑመራ ከም መንገድ ትራንስፖርት ማንጃ ፍቓድ ብትኽክል ድዩ ዝወሃብ? ኣብኡ ዘለዉ ክነግረኩም እየ። እቲ ወረዳ እውን ኣፀቢቑ ይፈልጦ ዘሎ ዓበይቲ ተዋሳእቲ ዝበሃሉ ጉጅለ፣ ብጉጅለ ዓብዪ ስርቂ ዝካየድ ማለት እዩ። ካብ መጀመሪ ዋና መራሒ ከይዲ ስራሕ ዳኘው ታደሰ ይበሃል። ቀፂሉ ኣስካል ምኽትል ቤት ፅሕፈት ሓላፊት፣ ሳልሳይ በርሀ ይበሃል፣ ኤልሳ ካብ ኣንጋው ይበሃል ማለት እዩ። እዚኦም ቀጥታ ኸይድካ እንተተናጊርካዮም ሓንቲ ዓይነት ቋንቋ እዮም ዝናገሩ። ኣነ ኣብ ሰቲት ስለ ዝነበርኩ ኩሉ እዩ ነገር ካብ ደገ እውን ኢንፎርሜሽን ብዙሕ ነገር ይስብስብ እየ። ፎርጅድ ማንጃ ፍቓድ ኣብ ቻይና ኣብ ዝነበረሉ ሰዓት ተመሻጢሮም እንዳሰርሑ ፀኒሖም ሕድሱልና ዝብልዎ ክንደይ ቅርሺ ትኸፍሉ ተባሂሎም ተታሒዞም ክናገሩ ግን ኣይከኣሉ። ንባዕሎም እንታይ ንምንታይ እዩ ዝኽፈል እቲ ቅርሺ? ንኸሕድሱ ማለት እዩ። ሕጋዊ ኣይኮነን እቲ ማንጃ ፍቓድ። ካልኣይ ዝነበሮም ሓምሻይ ንራብዓይ ነዘን እስካቫተር ዓበይቲ ኣብዚ ስፓልት እንዳተሰርሐ እንዳሃለ ብዙሕ ነገር እዩ ተሰሪሑ። ንሱስ ቀርኒ ኣውፂኦም ንኣብነት እቶም ሓሙሽተ ሰባት ዝገለፅክዎም ካብ 5,000 እስካዕ 7,000 ንሓደ ሰብ ይሓቱ። ኣብ መንገድን መጓዓዝያን ንዝተልዓሉ ሕቶታት ዝተዋሃበ ምላሽ ድማ ያው ሽመይ ያው በረ ደስታ ይበሃል። ስራሕ ሓላፍነተይ ያው ደገፍን ክትተልን ፈተናን ስልጠናን እዩ። ከይዲ ስራሕ ኣሽከርከርትን ተሽከርከርትን ማለት እዩ። ንሱ ካብ መሰረቱ እቲ ቤት ፅሕፈት ይኹን ከይዲ ስራሕቲ ይኹን እቲ ናይ ትራንስፖርት ዘርፍ ባዕሉ ፅፉፍ እዩ ንማል የፅግም እዩ። ምክንያቱ ዝረኣዩ ነገራት እኒኦ። ሕብረተሰብ ከይረአየ ኣይዛረብን፣ ሕብረተሰብ ከይሰምዐ ኣይዛረብን። መን እዩ ንዝብል ግን ኣብቲ መጨረሻ ክትኸድ ከለኻ ግን ንኣብነት መዝገበ እንድሕር ትሓትት ሃሊኻስ መዝገበ ንበርሀ ወየ ኢልካ ብጭብጢ እንድሕር ተዘይሒዝካዮ ብደረጃ ሕሜት እዩ ክተሓዝ ሒዙ እውን ማለት እዩ። ዘፅግም ዘሎ እዚ እዩ። ስለዚ ንስኻ መስኪርካ እዚኣ ትኽክለኛ እየ ሂበ ኢልካ ንስኻ እንተዘይሒዝካዮ ወይ ከዓ ናብ ጭብጢ ተዘይከድካ ሒዙ እውን ንሱ እዩ ዝኸውን እዩ። ዋላ ሒዙ እውን ኣብታ ገምጋም ዝተኻየደት ንባዕላ በዚኣ መሰረት ኢና ግምጊምናያ ማለት እዩ። ንኣብነት ኣብ ናይ ፋይል ናይ እንታይ ሽሙ ነይሩ ናብ ናይ መዘወሪ ፍቓድ ምድብ ምዝብራቕ ነይሩ ኣብ ዝሓለፈ 2005 ኣብ ናይ 2006 ከባቢ ማለት እዩ። እዚ እንታይ ኮይኑ ደረጃ ናይ ምቕያር ብታክሲ ተፈቲኑ ወሲዱ እናሃለወ ህዝቢ ኢልካ ናይ ምስትኽኻል ብዝነበሩ ናይ ቅድሚኡ ዝነበሩ ሰራሕተኛ ማለት እዩ። እዚኦም ግን ሓደ ናይ ደረጃ ወሪድካ ንክትሰርሕ ተባሂሉ ኣይሰርሕን ኢሉ ዝወፀሉ መንገዲ ኣሎ። ሓንቲ ድማ ናይ 3 ወርሒ ደሞዝ ተቐፂዓ ማለት እዩ። ስለዚ ንምንታይ እዩ ዝብል ነገር ሓደ ሰብ ዘይሰልጠነሉ መዘወሪ ፍቓድ ንምንታይ ይወስድ እዩ። ንኣብነት ሞተር ወይ ታክሲ እንድሕር ሰልጢኑ ኮይኑ ንምንታይ ህዝቢ ይወስድ? ብደረጃ እዚ ተራእዩ ነቲ ፎርጅድ መዘወሪ ፍቓድ ግን የቃልዕ ስለ ዘሎ በዚ እቲ ገምጋም ተወሲዱ እቶም ሰባት ስጉምቲ ተወሲዱሎም ማለት እዩ። ስለዚ ኣብ ተሻለ ነጋሽና ኣብ ኤልሳ ተስፋ ዝበሃሉ ሰራሕተኛታት እዚ ተፈፂሙ እዩ ማለት እዩ። ስለዚ እዚ በዚ ደረጃ ተቐፂዖምሉ እዮም። እሞ እታ ዳኞ ቅርሺ ጠይቑኒ ካሊእ ካሊእ ዝብል ነገራት ጣዕንቶ ዝበልኩኻ እዩ መወገሲ እዩ ማለት እዩ። ንምንታይ ንዝብል ዳኞ ኢሉኒ ክብል ተለስ እቲ ናብ መጨረሻ ክንከድ ተለና ጎን ወይ ሓደ ሰብ ንሓደ ሰብ ሕማቕ ነገር ሰሪሑሉ ኣባላሽሉ ብገበን ኣንፃር ክኸድ ተሎ ናብ መጨረሻ ናብ ምስክር እዩ ዝኸይድ ማለት እዩ። ኢልዎ እንድሕር ኮይኑ ምናልባሽ ንዳኞ እዩ ዝሕተት ማለት እዩ። ንምንታይ ኢኻ ከምዚ ኢልካዮም ዝብል ነገር ማለት እዩ። ምናልባሽ ከምኡ ክበሃሉ ተለዉ ስራሕ እዚ ብኸመይ ዝኸይድ ተገማጊምኩምላ ዶ እያ? እታ ናቱ ዶ? ናይዚ መዘወሪ ፍቓድ ኢብን ሒዙ እውን ምክትል ሓላፊ ቤት ፅሕፈት እታ ልዩ ሓደ እንድያ ትብል ዘላ፣ እታ ተብል ዘላ ከም እንትን ዘለኒ ትኽክለኛ ከም ዘይኮነት ምክትል ሓላፊ ቤት ፅሕፈት ኣስኳል እውን ባዕላ እዚኣስ ብትኽክለኛ የውፅኣኒ እያ ትብል ማለት እዩ። ንኣብነት ኣብዚ ኣላ ዝተቐመጠት 4,000 ወርቃ ዝሸጠት ሰበይቲ ኣላ። እስካብ ክንዲ እዚ ይሕመ ኣሎ መን እዩ ዝብል ነገር ኣብዞም ናይ ወረዳ ብወረዳ ተጣይሹ ኮሚቴ ዝተረኸበ ናይ ሱፐርቪዥን ዝተረኸበ እንድዩ። እዚኣ እውን እታ ናይ ወረዳ ሒዙ እውን ንሕና ንወቕሳ ንሳ እያ። እቲ ፅፉፍ ዘሎ ሰራሕተኛ እውን ኮንፊደንስ ሓዲርዎ ክሰርሕ፣ እቲ ሕማቕ ዘሎ ሰብ እውን ዝወፀሉ መንገዲ እንድሕር ኮይኑ እዛ ነገር እዚኣ እስካብ መጨረሻ እንድሕር ዘይትኸድ ኮይና እንታይ እዩ እዚ ኢልና ኢና ገምጊምና ንባዕሉ ማለት እዩ። ስለዚ በርሀ ሌባ እንድሕር ኮይኑ ሌባ ኢኻ ክበሃል ተሎ ሌብነቱ ይሓብእ እምበር ሌብነቱ ግልፂ ገይረ ይዛረብ ሰሪቐ ይብልን። ስለዚ እስካብ ክንዲ እዚ ከዓ ከይዱ ዝግብኦ ጫፍ ረኺቡ እናሃለወ እቲ ወረዳ በታ ጫፍ ሒዙ ክስዕባ ክኽእል ኣለዎ። ጫፍ ነቕኒቕካ ሱቕ ተልካ ተመሳሳሊ እዩ ዝኾን እዩ። ስለዚ ሴክተር እዚ ተሓማይ ይበሃል። ተሓማይ መን? ንኣብነት በርሀ እንድሕር እዚ ዝዛረብ ኮይኑ ካበይ ኣምፂኻያ? እቲ ሕሜት ከይኮነስ ናብቲ ትኽክለኛ ክእቶ ይኽእል እዩ ኢለ እየ ዘቕምጥ ማለት እዩ። ከንቲባ ምምሕዳር ከተማ ሰቲት ሑመራ ኣይተ ኣለሙ ኣየና። ኣብዚ መፂአን ካብ ዘለዋ ብዙሓት ወረቐታት እውን ብተመሳሳሊ ኣብታ መፅናዕትና ክንሰርሕ ኢልና እውን ዕድል ስለ ዝኸልኡና ኢና ናብ ስደት ንኸይድ ዘለና ዝብል ኣሎ። ንኣብነት ኣብዚ ካብ ዘለዋ ብዙሓት ወረቐታት 270 እንኸውን መናእሰይ ኣብ በዓል ክልተ እግሪ ወይ ሞተር ክንሰርሕ ኢልና ኸልኺሎምና ንፅገም ኣለና፣ ንስደት እውን ንቃላዕ ኣለና ኢሎም ኣለዉ እሞ ምስኡ ተዛሚዱ ዝብልዎ ነገር እንተሃልዩ። ኣብቲ ዝተፈጠረ ስራሕ ንሕና እውን እንዳመቻቸና ተጠቃምነቱ እንዳረጋገፅና ኢና ዘለና። ኣብዚ መዳይ እዚ ክንሪኦ እንተለና ምናልባት ምስታ ክልተ እግራ ሞተር ተኣሳሰረት ምርዳእ ፅብቕቲ እያ። ኣብዚ እቲ ገዛ እውን ዝምልከቶ ናይ ሚድያ ኣካል እውን ክፈልጦ ክልተ እግሪ ሞተር ንንግዲ ፍቑድ ኣይኮነን፣ ንናይ ንግዲ ስራሕ። ስለዚ ኣብዚ ዘለዋ ክልተ እግረን ሞተር ንናይ ንግዲ ስራሕ ተባሂሉ ቅድም ኢሉ ብጌጋ ዝወፀ ፍቓድ ኣሎ ናይ ገሊኡ። ገሊኡ ድማ ካብቲ ሓደ ናብቲ ሓደ፣ ካብቲ ሓደ ናብቲ ሓደ በዓል ዋና እውን ዘይትረኽበለን። ኣብዚ ብግልፂ ምርድዳእ የድሊ፣ ስምዒታዊ ምዃን ኣየድልን። ብሕጊ ትራንስፖርት፣ ብሕጊ ንግዲ፣ ብሕጊ ትራፊክ ፍቑድ ኣይኮነን። መምርሒ ኣሎ፣ ኣዋጅ ኣሎ። ክልተ እግራ ሞተር ንናይ ንግዲ ስራሕ ኣይፍቀደላን። ንናይ ውልቀ ስራሕ ግን ማንም ክልተ እግራ ሞተር ትሰርሕ ትኽእል እያ። ናይ ትካል ስራሕ ዘለዎ ድማ ክልተ እግራ ሞተር ፍቑድ እዩ። ካብዚ ወፃኢ ግን ናይ ንግዲ ስራሕ ከም ታክሲ ኮይና ከተገልግል ኣብ ከተማ ግን ዘፍቅድ ሕጊ የለን። ብናይ ንግዲ ኣዋጅ፣ ብናይ ትራፊክ፣ ብናይ ትራንስፖርት መምርሒ እውን። ስለዚ በዚ መዳይ እዚ ኣብዚ ዘሎ ጉዳይ ስርዓት ይሓዝ እዩ እቲ ናህና። ስርዓት ክሕዝ ኣለዎ እዩ። ካብኡ እዚኦም ስርዓት ነትሕዝ ድማ ስቕልና ውፁ ኣይኮነን፣ ስቕልና ተባረሩ ኣይኮነን። ክሰግሩሉ ዝኽእሉ ሃፍተ ገነት እንታይ ኣሎ? ንሶም ባዕሎም መሪፆም ከቕርቡ መጀመርያ። መሪፆም ምስ ኣቕረቡ ንሕና እቶም ዕድላት ዘለውና ንነግሮም፣ እሶም እውን ይመርፁ። ኣብዚኣ ተመስሪቱ ናይ ስራሕ ዕድል ክፍጠረሉ ዝኽእል ኩነታት ምምችቻው እዩ። እዚአን ድማ ጌርና። ልቓሕ ክረኽብሉ ዝኽእሉ ዕድል እውን ናይ ደደቢት ኣሎ። ኣብዚኣ እንታይ ኣፈላልያ ዘላ? ሸፈጥ እያ ብሓደ ገጽ። ንሕና ውሕስና የብልናን። ብምንታይ ውሕስና ክንልቃሕ? ደደቢት ድማ ብዘይ ውሕስና ኣይልቃሕን፣ ልቓሕ ኣይህብን። ስለዚ ውሓስ ቤተሰብ ከምፅእ ኣለዎ። ክወሓሶ ዝኽእል የምፅእ፣ ንሕና እቲ ናይ ልቓሕ ፍቓድ ንሕና ክንወስድ። በዚ መሰረት ክነተኣሳስረኩም ኢልናዮም። ዝወሓሰና የለን፣ ኣብኣ ንቕፅል ስለ ዝደሊ ሕድሕዱ ዝወሓሰና የለን ዝብል ምኽንያት ኣቕሪብካ ግን ካብቲ ህገወጥ ስራሕ ንዘይምውፃእ ዝግበር ምኽንያት ኣሎ። እዚ ብምንም ተኣምር ተቐባልነት የብሉን። ኣብዚኣ ቁርፀኛ ኣቋም ኢና ክንሕዝ ዘለና። ሕጊ ክኽበር ኣለዎ፣ ስርዓት ክኽበር ኣለዎ፣ ተጠቃምነት ድማ ክረጋገፅ ኣለዎ በቲ ስርዓቱ። ስለዚ በዚ እንተተወሰደ ጽቡቕ እዩ ዝመስለኒ። ኣብ መድረኽ ህዝቢ ሰናይ ምሕዳር ከተማ ሰቲት ሑመራ ንመተሓባበርቲ እቲ መድረኽ ብጽሑፍ ካብ ዝቐረቡ ሕቶታት እቲ በዝሒ ዝሓዘ ንልዕሊ 270 መናእሰይ ካብ ስራሕ ዘፈናቐለ ጉዳይ ተሽከርከርቲ ክልተ እግሪ ሞተራት ዝጥምት እዩ ነይሩ። ከንቲባ ምምሕዳር ከተማ ሰቲት ሑመራ ኣይተ ኣለሙ ኣየናው ምላሽ ዋላ እውን እንተሃብሉ ብቐጥታ ናብቲ ዝምልከቶ ኣካል ብምኻድ ሬድዮ ድምፂ ወያነ ትግራይ ተወሳኺ ምላሽ ክወሃቦም ገይራ ኣላ። ኣብ ቤት ጽሕፈት መንገድን መጓዓዝያን ከተማ ሰቲት ሑመራ ኣብ ከይዲ ስራሕ ኣሽከርከርትን ተሽከርከርትን መተሓባበሪ ደገፍን ክትትልን ፈተናን ስልጠናን ኣይተ በርሀ ደስታ ምላሽ ኣለዎም። ኣብኡ ኣብታ ናይ ኮድ 3 ናይ ሞተር ምሃብ ዝምልከት ቅድሚ ሕዚ እንታይ ነይረን ዝብል ነገር ኣብዚ ከተማ ናይ ታክሲ ሕፅረት ነይሩ። ታክሲ ሕፅረት፣ ባጃጅ ኣይነበረን። ካብኡ ናይ ደቃትና ናእሽተይ ናይ መናእሰይ ኣነ ምናልባሽ ድሒረ ስለ ዝኣተኹ ኣብቲ ኣነ ዝኣተኹሉ ብዙሕ ዳርጋ እናተቋረፀ እየ ኣትየ ንባዕለይ እቲ ናይ ኮድ 3 ንምሃብ ማለት እዩ። ንምንታይ እየን ተዋሂበን ዝብል ግን ከም ታክሲ ናይ ከተማ ንኸገልግላ ብዝብል እዩ። ካብኡ ምስ ክልል ተዘራሪብና ካልእ ተባሂሉ እቲ ናይ ትራፊክ ሓደጋ ኣብ ከተማ ዘጋጥም ዘሎ እቲ መብዛሕትኡ እውን እቶም ሞተር ባጃጅ ኣይኮናን ዘይሕጋዊ ስራሕ ክሰርሓ ዝረኣያ በዚ ጫፍ ጠረፍ ምስ ምዃኑ ከባቢና ሞተር እዮም ዘይሕጋዊ ስራሕ ክሰርሑ ዝረኣዩ እዚኣት ተራእዩ። ስለዚ ጠጠው ክብላ የብለን፣ ጠጠው ክብላ ኣለወን። ኮድ 3 ታርጋ ጠጠው ክብል ኣለዎ ዝብል ክልል እውን ኣቢሎሞ። ድሕሪ ንሕና እውን ሕዚ ኮድ 3 ኣይንህብን ዘለና ተኸልኪሉ እዩ ማለት እዩ። ዝነበረ ግን ኣብቲ ናይ ቅድም ዝነበረ ናይ ታክሲ ናይ ከተማ ሽግር ምስ ናይቲ ናይ ንግዲ ኣከባቢ ምስ ምዃኑ እቲ ከተማ ናብ ሕርሻ ዝኸዱ ኣለዉ ምናምን በዚያት ተታሒዙ እዩ ይወሃባ ነይረን። ሕዚ ንባዕሉ ናይ ንግዲ ድርጅት ዘይብሉ ሰብ እንድሕር ኮይኑ ኮድ 3 ኣይንህብን ዘለና ሕዚ ጠጠው ኢሉ እዩ። ብቕድሚ ግን ኮድ 3 ክወሃብ ዘለዎስ ንነጋዳይ ጥራሕ ኣይኮነን ድዩ እዩ እታ መምርሒ እንታይ እያ ትብል? ሕጂ ኣነ ነጋዳይ እንተኾይኑ ናይ ንግዲ ክንቀሳቐስ ዘላ ኢለ ኮድ 3 ክወስድ ይኽእል እየ። ንግዲ ፍቓድ የርኢ። ማንም ሰብ እዩ ኮድ 3 ዝወስድ ነይሩ። እቲ መምርሒ እንታይ እዩ ዝብል? ብምንታይ ተደጊፍና ኸ ኢና ናብዛ ነገር እዚኣ ኣቲና? ክልተ ዓይነት ኣሎ እዚ። እዋ። ንንግድና ግሊ ንግዲ ዝበሃል ኣሎ። እሺ። እተን ንግዲ ዝበሃላ ኣብ ናይ ከተማ ከም ታክሲ ወይ ቅርሺ ካብአን ክረኽበለን ዝኽእል፣ ትርፊ ክረኽበለን ዝኽእል እየን። እተን ግሊ ንግዲ ዝበሃላ ግን ድርጅት ኣለዎ ሰብ እዚ ቡቲ ድርጅት ዘንቀሳቕሰን እተን ተሽከርከርቲ ማለት እዩ። ስለዚ በዚ መልክዑ እተን ንሰን እውን ንኣብነት ኣነ ናይ ሞተር ዓቕሚ እንድሕር ነይርና ኣነ እቲ ዘለኒ ሳንቲም ሒዘ ንክሰርሕ በዚ ዝተፈቐደ እዩ በቲ ናይ ሽዑ ግዜ ማለት እዩ። ይፍቀደ ይፍቀድን ኣለ ኣብቲ ንሞተር ንኻሊእ ንኻሊእ እዩ። ሞተር ናይ ንግዲ ኮይና ክትሰርሕ እያ። ባጃጅ ናይ ንግዲ ክትሰርሕ እያ ኢሉ ዘብል የለን። ግን እቲ ታርጋ ክብል ተሎ ግን ናይ ገዛ ንንግዲ፣ ግሊ ንግዲ፣ NGO ንኻሊእ ካሊእ ከምኡ ኢሉ እዩ ዝዝርዝረን ኣብቲ መምርሒ ማለት እዩ። ስለዚ ታክሲ፣ ሞተር ግን ከም ታክሲ ክተገልግል እያ፣ ክተገልግል ኣይትኽእልን ግን የብለና ኣብቲ መምርሒ። ዝሮ ዝሮ እዚ ግን እንታይ እዩ? ብቲ ዝነበረ ናይቲ ከባቢ ፀገም ተራእዩ ከምቲ ንኣነ ዘቕምጦ ማለት እዩ። በዚ እዩ እናተራእየ ፀኒሑ እምበር ሕዚ ጭራሽ ከተማ ሞተር ትበሃል ከም ታክሲ ክተገልግል ተባሂሉ ተኣሚኑ ዝተዋሃበ ኣይኮነን እዩ። ሓደ ነገር፣ ሕጂ ታክሲታት ታሪፍ ተውፅለን እንዲኹም፣ ባጃጅ ሰለስተ እግረን። ሞተር ከ ታሪፍ ኣውፂኹምለን ዶ? ኢለን ባዕለን ብዘውፅአን ዝንቀሳቐሳ ነይረን። ኣብዚ ዘለኩም ቁፅፅር ከ እንታይ እዩ ዝመስል እስኪ? ምናልባሽ ኣብቲ ናይ ከተማ ታክሲ ናይ ቁፅፅር ያው በቲ ሕብረተሰብ ዝብሎ እውን ከምቲ ንሕና ሕዚ ንባዕልና እውን ከም ተገልገልቲ ንገልገል ኢና፣ ዘጋጥመና ነገራት ኣለዉ። እቲ ታሪፍ ትኽክለኛ ትቆፃፀርዎ ዶ ዝብል፣ ኣብቲ መገልገላይ ሕብረተሰብ ወይ ድማ እቲ በዓል ታክሲ ከም መዳርግቲ ኣካል ኣዌር ክንገብሮ ይግበአና፣ ቁፅፅር ክጠብቕ ይግብኦ፣ ንዘጥፍኦ ቅፅዓት እናሃብካ ክስተኻኸል ዝግብኦ ነይሩ ማለት እዩ። ኣብዚ እውን ኣብዚ ዝሓለፈ ምስ ናይ ቤት ምኽሪ ዝነበረ ዘበልና እውን ክፍተት ከም ዘሎ ተወቢሉ እዩ፣ ሽግር ከም ዘሎ ታሪፍ ትኽክለኛ ኣውፂኹምለን ዶ የውፃኹምለን? ታሪፍ ወፂኡ እዩ። ግን እንታይ እዩ ዘሎ ኣብቲ ምትግባር ዝብል ነገር እናተኸታተልካ ናይ ሰለስተ እግረን። ናይ ክልተ እግረን። ክልተ እግረን ታሪፍ የለን። ክንደይ ሞተር ዝኾና ኣለዋ? ምስቲ ዕዲ ስራሕ እውን ናይ ባዕሉ ፅልዋ ኣለዎ እንድዩ? ክንደይ ሞተር እየን ዘለዋ? እንታይ እዮም ክኾኑ እዞም መናእሰይ እዚኣቶም? እንታይ እዩ ዝሕሰብ ዘሎ ዝብል እውን ከም መእሰሪ ንረእዮ። ምናልባሽ እተን ሞተር በዝሒ ክህልዋ እየን፣ ልዕሊ 100 ክህልዋ እየን፣ ኮድ 3 ዝኾና ማለት ዘይተቐየራ። ገሊአን ንኣምሓራ ክልል ናብ ግዛዕ ናብ ግዛዕ ዝኸዳ ኣለዋ። ድሕሪ እቲ ኮድ 3 ክትሰርሓ የብልክንን፣ ካሊእ ካሊእ ምትዕንቓፍ ምናምን ምስ መፀ ናብ ካሊእ ቦታ ዝተንቀሳቐሳ ኣለዋ። ካብዚ ከተማ እውን ኣብተን ገጠር ከተማታት ዘለዋ ናብ ንባዕኸር ምናምን ካሊእ ዝኸዱ እውን ኣለዉ ማለት እዩ። ስለዚ ክንደይ እየን ዝብል ብጭቡጥ ያው ክንድዚ እዩ ኢልካ ተዘይተቐመጠ ልዕሊ 150 ካብኡ ንላዕሊ ግን ክህልዋ እየን። ስለዚ ምስዚአን ተገልገልቲ ዝኾኑ ምስዚአን ዝጥቀሙ እውን መናእሰይ ኣለውና እዩ። ስለዚ እቶም መናእሰይ እንታይ ይኹኑ ናብ ዝብል ነገር ክትኸድ ተለኻ እውን ህሊናኻ ዝወቕሰካ ነገር ኣሎ። ህሊናኻ ዝወቕሰካ እንታይ እዩ? በንጻርቲ ዝህብዎ ግልጋሎት፣ በንጻርቲ ዝጥቀምዎ እዩ። ካብኡ እዘን ሞተር እዚአን ታክሲ ክህባ ኣለወን ድየ የብለንን ኢልካ ከዓ ክትርኢ ተለኻ ፐርሰናሊ እዘን ተሽከርከርቲ እዚአን ከዓ ኣብ ዞባና ናይ ሓደጋ ዋና መበገሲ ክኾና ዘለዋ፣ ናይ ዘይሕጋዊ ስራሕ ክሰርሓ ዝኽእላ ዘለዋ ከዓ ንሰን እየን ብግልባጡ ማለት እዩ። ስለዚ ክልተ ነገር ኣለዉ እዚ ዝዳፋእ ማለት እዩ፣ ባዕሉ ንባዕሉ። በንጻር ሓደጋ ትራፊክና እቲ ዘይሕጋዊ ስራሕ ክስራሕ ተሎ ጠጠው ይበላ። ንምንታይ ንዝብል ነገር ኢኻ በንጻር ሓደጋ ክትርኢ ከለኻ። እቲ ሓደ ገጹ ከዓ ክንዲ ትበዝሐና ካብኡ ንላዕሊ ዝኾን ህዝቢ ድማ ከዓ ከገልግላ ትርእየን፣ እተን ጥዑይ ዝሰርሓ ከዓ። ስለዚ ኣብዚ ንባዕሉ ምናልባሽ ዞባ እውን ኣኪብዎም ይነብር እዩ። ኣነ ከም ክኢላ እየ ዝሰርሕ ኣለኹ ኣብዚ እምበር፣ እቲ ከም ናተይ ሓበሬታ እየ ዝህበኩም ዘለኹ እምበር፣ እቲ ቤት ጽሕፈት እንታይ ከም ዝበሎም ካሊእ ካሊእ ዝበሃል እውን ምናልባሽ ዝተፈለየ ነገር ክህሉ ይኽእል ማለት እዩ። እምበር ሕዚ ምስ ክልል እውን ተረዳዲእና ሞተር ኮድ 3 ክወስዳ ከም ዘይብለን ሒዝና ኢና ወሲድና ማለት እዩ። ንሱ በቲ ሽዑ ግዜ ዝነበረ ትኽክለኛ ኢሉ ወሲዱ ክኸውን ይኽእል እዩ። ከም ቤት ጽሕፈት ሕዚ ኮይንካ ክትሪኦ ከለኻ ከም ቤት ጽሕፈት ውሰድ። ከም ሕዚ ኣሰራርሓ። ከም ቤት ጽሕፈት፣ ከም ከተማ፣ ከም ወረዳ ክሪኦ ተለኹ፣ ንሞተር ኮድ 3 ምሃብ ትኽክለኛ ኣይኮነን። ቁጽሪ ሓደ ተቃዋሚ እውን ኣነ ንባዕለይ ማለት እዩ። ሞተር ኮድ 3 ክትወስድ የብላን ዝብል ካብ ንግዲ ማለት እዩ። ንግዲ ካብ ሞተር ቅርሺ ንክትረክብ ኢልካ ናይ ታክሲ ግልጋሎት ክትህብ ኢልካ ንሞተር ምሃብ፣ እዚ ብስሩ እውን ትኽክለኛ ዘይኮነ ኢለ እየ ዝወስድ ከም ናተይ ማለት እዩ። ነበርቲ ከተማ ሰቲት ሑመራ ኣብ መሪሕነት ምምሕዳር ከተማ ሰቲት ሑመራ ኣለዉ ዝበልዎም ክፍተታት ኣብቲ መድረኽ ከም ዝስዕብ ኣቕሪቦም እዮም። ንህዝብን መንግስትን ወይ ውድብ ዘጠናኽር ኣካል እዚ እኒኤ ሕማቕ ኢሉ ኣብ ዝትንክፍ ሰብ ወይም ኣብ ዘልዕል ነቐፈይትኡ ዘይኣምን ኣመራርሓ እዩ ዘሎ ብስሩ። ካብ ወረዳ ክሳብ ክልል እዚ ክተሓዝ ኣለዎ። ብደንቢ ክንፅር ተኾይኑ፣ ናብ መሓይሽ ተኾይኑ፣ ናብ መሓይሽ እዚ ካብ ወረዳ ናብ ክልል ዘሎ ኣመራርሓ እዚ ሕማቕ ዝኾነ ኣረኣእያ ክልወጥ ክኽእል ኣለዎ። እንተዘይኮይኑ ሎማዓንቲ ኣነ ተዛሪበ ፅባሕ ካሊእ ነገር ዝሕሰበኒ እንተኾይኑ ኣነ ብመሰረቱ ኣይፈርሕን። ንሕጊ እምበር ንሰብ ክትፈርሕ ኣይትኽእልን። ዝፍራሕ ንሕጊ እምበር ንሰብ ኣይኮነን። ካብኡ ሓሊፍካ ምጉጅጃላት ዋና ናይዚ ክራይ ኣካብነት ናይቲ ሰናይ ምሕዳር ጠንቂ ኮይኑ ዘኒኤ ካብ ኔትወርክ ትበሃል ኣላ ሓደ ንሓሙሽተ። እታ ሓደ ንሓሙሽተ ግን ኣነ ግንዝባት ኣለኹ ናይ መንግስትን ህዝብን ናይ ውድብን መስርሕ ኮይና ኣነ ኣይረኸብኩዋን። ናይ መን ደኣ? ናይ ለያው ናይ ጎጀልቲ መስርሕ ኮይና እየ ዝሪኣ ዘለኹ። ካብዚ ሒዙ ክሳብ ክልል ኔትወርክ ኣሎ እዩ፣ ክሳብ ፌደራል እውን ኣሎ እዩ። እንታይ እዩ እንድሕሪ ዝብሎ እኮ የብለይን ስብሃት። ክሳብ ፌደራል ሲ እቲ መስርሕ እዚ እንተተሰይሩ ህወሓት ከስተኻኽል ኢለ ኣይግምትን ሕዚ እውን። እዚ መስርሕ እዚ ክብተኽ እንተኾይኑ ኣብ እንዳ ቢራ ኸይድካ ስለ ናሃተይ ክውረ የብሉ። ኣብ እንዳ ቢራ ኸይደ ደቂ ዓደይ ሰብሲበ ወይ ኣመራርሓ ፎቶተይ ሰብሲበ ኣብ እንዳ ቢራ ኣኼባ ክገብር የብለይ። 96 መፂኣ ናብ ዘለኹ ኣነ 10 ከባቢ ዓመት ቀሪበ ኣለኹ። ኣለኹ ፅቡቅ እያ ረኽበያ። 96 ከባቢ ግን ኣብዚ ከንቲባ ኣመሓዳሪ ዝነበረ ፅቡቅ ኣላ ኢልና ነይሩ። እዛ ዓዲ ዓዲ ክገብራ ዝገበረ ንሱ እዩ፣ ፍስሃ ዝብልዎ ማለት እዩ። ካልእታ ንሑመራ ምዕራብ ንሱ ምስ ለቓ ዝተመደቡ ብስሩ ካብ ዞባ ሒዝካ ክሳብ ወረዳ ዝነበሩ ግን እንጀራ ምዕባይ ዓላማ እምበር ኣነ ብደንበ ኣላዒሎማ እዮም ወይ ኣመሓዲሮማ እዮም ዝብሎ ሰባት የብለይ። ጸገሙ ካብ መጀመርያ ካብ ቀደም እዩ። ካብ 98 እዩ። 2001 እንዲ 2003 ኣነ ካብ ሞያ መንግስቲ ወፅየ ግን ዝገስረጠ እዩ ክሳብኡ ዝነበረ። ስኡልካ ብከባቢያውነት ብካሊእ ብካሊእ ዝካየድ ኣመሓድራ እምበር ኣነ ወዲ ዓደይ ተኮይኑ ስራሕ ኣጠንኪረ ዝሕለሉ መንገዲ የለን ክሳብ ሕዚ። ደፎሞ ዘመድ ወዲ ዓድኻ እንተኮይኑ ስራሕ ጸሚድካ ትሕዞ ኣሰራርሓ የለን። ሕዚ ኣብ ማሕውር ሕጂ ክንርኢ ምናልባት ጀሚርኩምና ኣለኹ፣ ሕጂ ክንርኢ ኢና። ካብ ላዕሊ ኣትሒዙ እኮ እናተረኣየ ይመጽእ ኣሎ። መፍትሒ የብሉን። ስቕ በቃ። መን እዩ ጸጒጉ ዝኣትዋ? እና ከምዚ ዓይነት ጸገም ስለ ዘሎ ሕዚ እውን ሽግራት ኣሎ። ካሊእ ምናልባት፣ እንታይ ኢና ንመስል ተስእል ንዝብል ሕዚ ዝተፈላለዩ ሓደሽቲ ኣዋጃት ይመጹ እዮም። ሓደሽቲ ኣዋጃት ይመጹ እዮም። ካብኡ ህዝቢ ፈጽም እንተዘይኮይኑ እቲ ኣዋጅ ንህዝቢ እንታይ ይጠቕሞ? እንታይ ረብሓ ኣለዎ? ተባሂሉ ተራእዩ ህዝቢ እሚንካ ህዝቢ ሆይሉ ነቲ መደብ ክዕውቶ ብዝኽእል መንገዲ ኣካይዳ የለን። ንምንታይ? ንምንታይ? ንምንታይ ተገይሩ ይመጽእ? ኣብነት፣ ኣብ ዝሓለፈ 2006 እዚ ናይ መሬት ምሽግሻግ ሓድሽ ኣዋጅ ተባሂሉ ንሕመራ መጺኡ፣ ንጠቕላላ ንዞባ መጺኡ። እዚኣ ከምኣ ኢላ ምስ መጸት፣ ንኣብነት ናይ ከተማ ዝኾነ ይብል፣ መሬት ዘለዎ ኣብ ገጠር ወዶ ይወርስን ዝብል መጺኡ። ሆይ ኢሉ ተላዒሉ ስቕ ኢሉ። እቲ ኣባል ኣይፈልጦ፣ ጠቕላላ እቲ ህዝቢ ኣይተመየጠሉ። ከምዚ ዓይነት ኩነታት ተፈጢሩ። ክሳዕ ሰላማዊ ክሳዕ ሰልፍታት ምጻእ እኮ ነይሩ። ካብኡ ካብተን ዘለውኦ ካብ ጅብኡ ገንዘብ እናውፀ ክሳዕ ክልል እውን እኮ ይግባይ ከይዱ እዩ። እና እንታይ እዩ? እቲ ኣዋጃት ዝወፅእ ናብ ህዝቢ ወሪዶም ህዝቢ ተራዳዲኡ ኣይፍጸምን። ኣይፍጸምን። በቃ ኩላ ብጥሪኣ ካብ ላዕሊ ናብ ታሕቲ ትመጽእ። ንኣብነት ኣብ ክራይን መከራይን እውን ተወሲድና፣ ብክኢላ ዝተፈጸመ ክትግበር ኣለዎ ይብል። ህዝቢ ኣሚንሉ ተራዳዲኡ ዝኽየደሉ ነገር የለን። ኣብ ክራይን መካረይን ዝብል እውን በቃ ንኣብነት ምስ ናይ ድንኳናት፣ ናይ ሸቐጣ መቐጥ፣ ናይ ግብረ ከፋፍላ ሕዚ እቲ ህዝቢ ቦይኑ፣ እቲ ዘኸፍል ቦይኑ። ከምዚ ዓይነት ውዝግብ ዝኾነ ህዝብን መንግስትን ክነጻጸል ዝኽእል ኣካይዳ እዩ ዝኒሄ። ተረዳዲእኻ ምፍጻም የለን። ኣድላይነቱ ተረዲኡ ህዝቢ እሚንካ ዘይስራሕ ንምንታይ? እቲ ዝወርድ ኣዋጃት፣ እቲ ዝመጽእ መደባት ህዝቢ ዝፍጽሞ፣ ህዝቢ ዝፍጽሞ እንድሕር ኮይኑ ህዝቢ እሚንካ ንምንታይ ዘይስራሕ? ስለዚ እንታይ እዩ እቲ ጸገሙ? ወይ ፍርሒ ድዩ? ወይ ዘይምፍላጥ ድዩ? ወይ እንታይ እዩ ንዝብል ኣብዚ ጸገማት ስለ ዘሎ እዚኣቶም ግቡእ ምላሽ እንተዝወሃቦም ጽቡቕ መሲሉ ይስምዐኒ። የቐንየለይ። ኣብዚ ሑመራ ንይምሰል እዩ እምበር ማንም ነገር ናይ ተኣሽሙ ተናቢብካ መገዲ እውን የለን። ካብ ምምሕዳር ዋና ዋና ነገር ህዝብን መንግስትን ዘጻልኡ መሃንዲስ እኒው። ምስ ምምሕዳር እውን ተናቢብካ ዘይመገዲ ኣሎ። ኣብነት ክጠቕሰልኩም ዝኽእል ናይ እከለ ልዕል ኣቢልካ ገዛ ምሃብ እዩ። ሕዚ ኣብነት ኣነ ዝጠቕሶ እንዳ ገብርኤልን እቲ እንዳ ገብርኤል ኮፍ ኢልዎ ዘሎ ናይ ጸባ እዩ። እቲ ናይ ገብርኤል እውን እቲ ናይ ጸባ ሕዚ ሓንቲ ኣይሃቡና ፕላን ተበልካ፣ ዋዕ፣ እዚ ደኣ ናይ ጸባ እንድዩ፣ እንታይ ኢልኩም ሰሪሕኩምዎ? እሞ ቤተ ክርስቲያን ዝተሰርሖ እዩ። ማንም ነገር እዚ ተናቢብካ ዘይክየድ ነገር ኣሎ። ናተይ ሕቶታት እያ ሎምዚካ ኣብ ቀበሌ 2 ማለት እዩ። ኣመሓዳሪት ኣላ። ኣብዚ እታ ኣመሓዳሪት ግምገማ ነይሩ፣ ቀውጢ ግምገማ ነይሩ። ኣብዚ ትሸጋሸግ ተባሂላ ማለት እዩ። ትሸጋሸግ ኢሎም ምስ ኣውረድዋ እንታይ እዮም ገይሮማ? ሽልማት ሂቦማ። እንታይ እዩ? እቲ ኣነ ዝፈልጥ ዝሰርሐ ሰብ ጥዑይ እዩ፣ ጠንካራ ተባሂሉ ሽለም እምበር ኣይሰራሕኻን ተባሂሉስ ሽልማት። እዚ ከመይ እዩ ዝረአ? መን እዩ? ጸጋይ ሶፍት ዝበሃል ኣለና፣ ሑመራ። ቅድሚ ሕጂ ኣብ ኣዲስ ኣበባ መናውሮ ገይሩ ኣሎ። ኣብ ኣዲስ ኣበባ መናውሮ ገይሩ ኣሎ። መን እያ? ለተንሰሪያ ገለ ትበሃል ከዓ ነይራ ሰበይቲ። ቅድሚ ሕዚ ብደንቢ ንከታተሎም ነይርና፣ ይዛረቡ ነይሮም። ደጋፍ ምስ ሰኣኑ ግን እታ ሰበይቲ እውን ገዲፋቶ፣ እቲ ሰብኣይ እውን ኣዲስ ኣበባ ገይሩ መናውሮ። ምክንያቱ እንታይ እዩ? ኣብዚ ዘቕምጦ ሰብ የለን። ኣነ ንባዕለይ ቅድሚ 5 ዓመት ሰራሕተኛ መንግስቲ እየ ነይረ። ከም ኢንፎርሜሽን ግን ንፈራራሕ ኢና ዝብል ኢንፎርሜሽን ከም ዝነበሮም እዩ ኣነ እቲ ሓበሬታ። ንንቀሳቐስ፣ ንስራሕ፣ ንለዓል እንተኾይኑ ኣተሓሳስባኹም መጀመርያ ንዓኹም ተለወጡ። ከንቲባ ምምሕዳር ከተማ ሰቲት ሑመራ ኣይተ ኣለሙ ኣየነው ነቶም ዝተልዓሉ ሕቶታት ዝሃብዎ ምላሽ ክነስዕብ። ካብ ሓደ ክሳብ ሓሙሽተ ኔትወርክስ ኣይጠቅምን። ዋ። ስለ ዝጠቐመስ ለውጢ ኣምፂኡ ኣብ ኩሉ መዳይ፣ ኣብ ልምዓት ንርአ፣ ኣብ ጥዕና፣ ኣብ ትምህርቲ፣ ኣብ ኩሉ ለውጢ የምፅእ ከሎ እቲ ሓደ ንሓሙሽተ ኔትወርክ። ምናልባት ርእይቶ ወሃቢ፣ ካልእ ክብል እንተደልዩ ዘይሕጋዊ ኔትወርክ ኣሎ። እቲ ዘይሕጋዊ ኔትወርክ ልምዓት ስለ ዝጎድእ፣ ዲሞክራሲ ስለ ዝጎድእ፣ ክራይ ኣካብነት ስለ ዘማዕብል፣ እዞም ከምዚኦም ዝበሉ ዘይሕጋዊ ኔትወርክ ግን ስርዓት ይሓዙ። ትኽክል። ንግምግም ኣለና። እሱ ንምፅራይ እውን ከምኡ ብኔትወርክ ምትእስሳር ዝነበሮም ስጉምቲ ዝወሰድናሎም ኣለና። ዘይትኽክለኛ ኔትወርክ ማለት መንግስቲ ዘጣየሾ ዘይኮነስ ዘይሕጋዊ ባዕሎም ንረብሕኦም ዘዳለውዎ ኔትወርክ ውልቀ ሰባት። እዚ ስርዓት ክሕዝ ይግምገም፣ ቅፅዓት ይውሰደሎ። ተዘየለ እቲ ናይ መንግስቲ ኔትወርክ ምቅዋም እንተኮይኑ ግን ምናልባት ለውጢ የምፅእ ስለ ዘሎ እዚ ቅቡል ተገበርናዮ ፅቡቕ እዩ። እቲ ሰብ ዝጎድእ፣ ልምዓት ዝጎድእ ግን እቲ ዘይሕጋዊ ኔትወርክ እዩ። እቲ ናይ ምጥቕቓዕ ኔትወርክ እዩ። እቲ ናይ ምጥቕቓም ኔትወርክ እዩ። ናይ ክራይ ኣካብነት ኔትወርክ እዩ። እቲ ናይ ፀረ ዲሞክራሲ ኔትወርክ እዩ። እዚ ግን ኩላና ክንቃለሶ ኣለና፣ ክውሰድ ዘለዎ ጉዳይ ዝመስለኒ። እቲ ካልእ ምስ ግልጋሎት 6 ወርሒ ተመላሊሰ ሓቁ እዩ፣ 8 ወርሒ ተመላለሰ እውን ዝፈልጦ ኣሎ። እዚ ገምጊምና ስጉምቲ ወሲድና ኣለና። ዝባረር ኣባሪርና፣ ብሕጊ ዝጥየቕ ብሕጊ ከሲስና፣ ከምኡ ዝበለ መስርሕ ዝጀመርና ኣሎ። ትኽክል እዩ። ናህና ሰራሕተኛ ኮይኑ እውን 8 ወርሒ ዝተመላለሰ ኣሎ። ብዘይግቡእ መንገዲ ክነፅሪ እንተለና፣ ክነፅንዕ እንተለና ዝረኸብናዮ ነበርቲ ኮይኖም 1 ዓመት ተመላለሱ ኣለዉ። እሞ ድማ ኢንቨስተራት፣ ኢንቨስትመንት ዘልምዑ ብጣዕሚ ዘሕዝነኩም። ስለዚ እቲ ጉድለት ክንደየናይ ኣብ ሰናይ ምምሕዳር ዘሎ ክፍተት ንሕና ሰንስ ጌርና ኢና። ብጣዕሚ ይሓዝን። ኣነ ባዕለይ ብጣዕሚ ሓዚነ። ከጥይቐኒ ኣለዎ ኢለ እየ ወሲደ። ኣብ ዘሎ ጉድለት ክሕተት ኣለና፣ ኣነ ከም ከንቲባ፣ ከም ኣመሓዳሪ ኢለ እየ ወሲደ። ንምንታይ 8 ወርሒ፣ 1 ዓመት እንታይ ይገብር ዜጋ ይመላለስ እዩ። ስለዚ ኣብዚ እቲ ውልቀ ሰብ ዘለዓሎ ትኽክል፣ ከምኡ ዝበላ ዝረኣያ ኣብ ከተማ ልምዓት ከበድቲ ጉድለታት ኣለዋ። እዚአን ገምጊምና ስጉምቲ ወሲድና ኣለና። ትኽክል እዩ። ንቐጻሊ እውን እንዳፅረና ንኸደሉ ኩነታት ጀመርና ኣሎ። እቲ መድረኽ ኣይተወደአን። ካልእ ኣብ ሓደ ምልሻ ዝተለዓለ፣ ቀበሌ 2 ኣመሓዳሪት ኣብታ ኣሸላልማ፣ ትኽክል እዩ፣ ክፍተት ኣሎ። ኣብቲ ሽልማት ምምዛዝ ዝነበረ ጉድለት ገምጊምና ኣለና፣ ርኢና ኣለና፣ እሱ ክነስተኻኽሎ ኢና። ትኽክል እዩ። ከተማ ልምዓት ምስ ሊዝ ተኣሳሲሩ ሚድያ ኣይእወጅን ዝተባሃለ ብበዝሒ እንተውፂና ማይክሮፎን ንእውጅ ኢና፣ ውሕዳት ተኮይነን ማይክሮፎን ንእውጅ ኢና። ኣብዚ ከተማ ሃንደግ ኣሎ ተዝእውጅ፣ ታፔላታት ኣለዉ፣ ናይ ሊዝ ቦርድ መለጠፊ ኣብኡ ንልጥፍ ኢና፣ ብማይክሮፎን እውን ንእውጅ ኢና። ከምኡ እንዳገበርና ንኸደሉ ኩነታት ኣሎ። እቲ ብረድዮ ብግዛዕ ግን ገና ናብኡ ኣይኣተናን ዘለና። ኣብዚ ከባቢና ግን ከምኡ ዝበለ ኣዋጅ ኣሎ። ሕጂ እንታይ ግን ንገብር ኣለና? ናይ ሓደ ዌብሳይት ክንከፍት እሞ ናብ መላእ ዓለም እውን ክንዝርግሓሉ ንኽእል። እቲ ናይ ሊዝ፣ ከምዚ ዝበለ መሬት ንከምዚ ግልጋሎት ዝውዕል ዝብል ናብቲ ዌብሳይት ክንለቅቕ፣ ናብ ዝተፈላለየ ናይ ረድዮ እውን፣ ብረድዮ እውን ነጋውሐሉ መስርሕ ንፍጠር ዝብል ምርዳ በፂሕና ኣለና። ሕጂ እቲ ካልእ ምስ በጀት 4 ዓመት ኣይእወጅን። ኣነ ምናልባት ናይ ፍልጦ ጉዳይ ክኸውን ይኽእል እዩ፣ ናይ ሓበሬታ ክፍተት ክኸውን ይኽእል እዩ። ዓለም ባንክ ንሕሞራ ሓቒፍዎ ኣሎ። ካብ ትሕቆፍ ካልኣይ ዓመታ ገይራ ኣላ። እዚ እምኒ ምንፃፍ እዚ ዓለም ባንክ በብዓመቱ ዝድጉመና ኣሎ፣ ክልል እውን ዝድጉመና ኣሎ፣ ንሕና ንድጉሞ እውን ኣሎ። ንሱ እኳ ይለቀናን በጀት ተዘየፅዲቕና፣ ተዘይኣዊጅና። ካልእ እሞ ግደፎ፣ ናይ ዓለም ባንክ ዝመርሖ ፈረንጂ እዩ፣ እሱ እውን ኣይለቀናን። ስለዚ በብዓመቱ በጀት ኣብ ቤት ምኽሪ ይጸድቕ፣ ኣብ ህዝቢ ይጸድቕ፣ ህዝቢ ይመያየጠሉ፣ መዳርግቲ ኣካላት ይመያየጥሉ፣ መወዳእታ እውን ይልጠፍ። ግልጽነት ኣሎ እቲ በጀት። ቤት ምኽሪ እውን ኣይለቅቕን። ከይተኣወጀ በጀት ምጥቃም ዝበሃል የለን። ስለዚ ኣብ ዘሎ እውን በዚ እንተወሰድናዮ እንተረኣናዮ ጽቡቕ እዩ፣ ናይ ሓበሬታ ክፍተት ክኸውን ይኽእል እዩ። እታ ምስ ጸጋይ ሶፍት ተኣሳሲራ ዝተለዓለት ስለ ዝተፈራርሐ ዓዲ ለቒቑ፣ ኣነ ጸጋይ ሶፍት ዓርከይ ይፈልጦ እየ። ዘበት ኣይኮነን። ክሳብ ሕጂ በዛ ኩዳር ተቓጸለት እውን ንደዋወልና፣ ይድውለለይ። ጸጋይ ሶፍት ነጻ እዩ። ክሊንተን ብነጻነት ሚድያ ይጥቀም፣ ይዛረብ። ኣነ ነዚ ከተማ ዘመሓድር ዘለኹ፣ ኣሎሚ ሓደ መዓልቲ ጸዊዕ ኣፈራሪሕኒ እንተ ኢሉ ክመጽእ ይኽእል እዩ። ብነጻነት ዝዛረብ ዝመሰለና ንሕና እውን መልሲ ንበሉ ጉዳይ እዩ ዘሎ። ጸጋይ ዝኸደና ኣዲስ ኣበባ ንምንታይ እዩ? ተወሳኺ ስራሕ ንምስራሕ። ኣብዚ ሓዉ ኣብቲ ኩዳር ኣሎ፣ እንተሃልዩ ባዕሉ ክቐርብ ይኽእል እዩ። ኣብዛ ተቓጸለት ኩዳር ሓዉ ኣሎ፣ ኣብኡ ኮይኑ ይልእኸሉ። እዚ ኸ ኣብዚ ይሰርሕ ንግዲ፣ እሱ ድማ ኣብ ዝተፈላለየ ካልኦት ንግድታት ይሰርሕ። ንዝበለጸ ስራሕ፣ ንዝበለጸ እቶት ዝወፈረ እምበር መንቀሳቐሲ እዩ ንፈሪሑ ዝኸደ ኣይኮነን። ባዕሉ ብኣንደበቱ ዘረጋግጾ ንሱ እውን ክጥየቕ ይኽእል እዩ። ስለዚ እቲ ገለገሊኡ እቲ ሰብ ብነጻነት እንትዛረብ ናይ ዘይምቕባል ኣተሓሳስባ ኣሎ ዶ? ኣሎ። መሊኡ ዝጸረየ ኣይኮነን። መሊእና ክሳብ ዘይጸረና ገለገሌና ቅጭ ዝመጻና፣ ገለገሌና እውን ተፈላለየ ተፅዕኖ ክንፈጥር እንደሊ የለናን ማለት ግን ኣይኮነን። ናይ ጸጋይ ሶፍት ግን ብኸምኡ ኸይዱ ዝብል ግን ሚዛኑ ክሕሎ ኣለዎ። ጌጋ እዩ። ኣነ ስለ ዝፈልጦ ባዕለይ። ዋና ኣመሓዳሪ ዞባ ምዕራብ ትግራይ ኣይተ ኢሳያስ ታደሰ። ኣዋጅ ተዛሚዱ ዘልዐልኩሞ ገለገሌኹም ብጾት ገለገሌኹም ተጋደልቲ ክበሃል ስለ ዘለዎ ክትብሉ ባህርኹም እውን ኣይኮነን። ናይ መሬት ኣዋጅ ሽግሽግ ናይ 2006 ሲ ህዝበይ ተማየጠሉን ኣባለይ ተማየጠሉን መሓውረይ ተማየጠሉን ኣይተቐበለን ካልእ ዘረባ እዩ። ኣይተማየጠሉን ግን ካልእ ዘረባ እዩ። ተማይጡሉ እዩ። ብፍሉይ ዞባ ምዕራብ ናይ ሽግሽግ መሬት ዝመርሕ ደንቢ ወፂኡ። ኣዋጅ ናይ ትግራይ ናይ መሬት ኣዋጅ እንታይ እዩ ዝብል? ኣብ ከተማ ዝነብር ናይ ገጠር መሬት ናይ ምጥቃም መሰል የብሉን። ናይ ፌደራል ኣዋጅ እንታይ እዩ ዝብል? ኣብ ከተማ ዝነብር ናይ ገጠር መሬት ናይ ምጥቃም መሰል የብሉን። ናፍቲ ናፍቲ ኣይብልን። ሑመራ ግን ብፍሉይ ኩነታት ዝዓበየ ህይወቱን ናብርኡን ኣብ ሕርሻ ስለ ዝምስረት ይተኣናገድ። ሕዚ መሬት ሒዙ ዘሎ እዛ መድረኽ ዘለኹም እውን ክትርድእዋ ኣብዛ ከተማ ልዕሊ 3800 መሬት ተጠቃሚ ኣሎ። ክሳብ ብህይወት ዘሎ ናይ ምጥቃም መሰሉ ኣኽቢሩ። ድሕሪ ዝወለዶ እዚ ግን ቀፂሉ ዝመፅእ መንእሰይ ግን በታ ናይ ከተማ ናይ ልምዓት ስትራተጂ ይኸይድ። እዚኣ እያ ክንምልሰልካ ኢና ኢሎም ገንዘብ ኣዋፂኦም ከካብ ጅባኹም መጢጦም ኣብ ዝብፃሕ በፂሖም መፂኦም። እቲ ህዝቢ ተዘየጋጊዎ ንሕና እንብሎ ዝነበርና እንተዝሰምዕ እቲ ድሓር ዝወሰድናዮ መፍትሒ እዩ። ዝበዝሕ ሰብ 5 ሄክታር ልዕሊ 20 ሄክታር ዘለዎ ናብ ኢንቨስትመንት ክሰግር እዩ ተገይሩ። መዓት ሰብ ኣሎ ልዕሊ 20 ሄክታር ዘለዎ ኣብዚ ከተማ። እታ ኮይኑ መንግስቲ ዘይምጎስ ኣብዚ መዳይ እዚ እታ ኮይኑ ውድብ የቕንየለይ ዘይበሃል። ስለዚ በዚ መዳይ እዚ ክተልዕሉ ፈቲንኩም ነበርኩም ተጋደልቲ ኢኹም። ተኾነ ምእራም እዩ ትፅቢት ዝግበር ካባኹም። ካልእ፣ እዚ ናይ ሓደ ሓሙሽተ ኔትወርክ ዝተባሃለ እቲ ህዝቢ ከምኣ ይብላን ተን ደቂ ኣንስትዮ ብፍላይ ሰ ይብላኣን ወሊድ ናበይ ኣብፂሐንኣ ከም ዘለዋ ስለ ዝፈልጣ ደቀን ኣብ ምምሃር ናበይ ኣብፂሐንኣ ከም ዘለዋ ስለ ዝፈልጣ ኣብ ደኣንቲ ዘለዉ ከመይ ከም ዝጠቐመቶም ስለ ዝፈልጡ ኣይብልዋን። ኣብኣ ዘየለ ሰብ እቶም ኣብ ደገ ኮይኖም ርእሲ ሕማም ትኾኖም ዝብልዋ ዘረባ ዝደግም ግን ኣይሰኣንን። ህዝቢ ትግራይስ ተወዲብካ ምቅላስስ ነጋረ የድልዮን። ተወዲቡ እዩ ደርጊ ስዒሩ፣ ተወዲቡ እዩ ድኽነት ዝስዕር። ካብዚ ወፃእ ምስ በሪሁ ዝተዛመደ ነገር ኣሎ፣ ምስቲ ልኡል ዝበሃል እውን ዝተዛመደ ነገር ኣሎ። ርክብ ይሃለ ይሃሉ ኣበይ እኒአ በሪሁ ዝደልዮ እውን እኮ እዩ ዘየለ። ኣለሙ ብትኽክል ክውሰድ ዘለዎ ንሱ እዩ። ናይ ካድራ ድዩ ዝኒአ፣ ሕለት ግርሽ ድዩ ዝኒአ፣ ኣብ ኩዳር ድዩ ዝኒአ፣ ሱዳን ድዩ ዝኒአ፣ ዘሕልፍዎ ዘለዎ መልእኽቲ ከም ህዝቢ ዘሕልፎ ዘሎ መልእኽቲ ገበነኛስ የምልጠኩም ኣሎ፣ ብድርድር እዩ ከዓ ጠፍእ ዘሎ እዩ ዝብል ዘሎ። ወዲ ኢታይ ዘልዕልዎ እኮ ንሱ እዩ። ናይ ትግራይ ናይ ክውለላ ኔትወርክ ዝመርሕ ዝነበረ ሰብ እዩ ወዲ ኢታይ። ከመይ ጌርኩም ሰዲድኩሞ እንትበሃል እንተሎ እኮ እቲ ፖሊስ እንታይ ድዩ ኢሉ? ቁሩብ ይሓስቡ እዮም እውን ኣይበለን ይመስለኒ። ናኸድና እናሃለናስ ኢደይ ሒዞምኒ። ድሕሪኡስ 10 ደቂቃ ፈዚዘ። ምኽንያት እንተየምህሩ እዮም ናብ ብዕልግና ኣትዮሞ ነቲ ወዲ። እዚ እውን ኣይገደፍናዮን። እዛ ጉድለት እዚኣ ዝፈጸመ ሰብ ንሓቶ ኣለና። ስለዚ ገበነኛ ምስ ምምላጥን ኣብ ቁፅር ምስ ወዓልን ጉድለት ኣሎ እዩ ዝብል ዘሎ። እዚ ብዙሕ ሽምግልና ዘድልዮ ይመስለንን። ናይ ቀበሌ 2 ኣመሓዳሪት ትሸጋሸግ ኢሎማ እዮም። ሓቅኹም እኮ ኢኹም ኣብዚ ትሸጋሸግ ኢሎማ። ኣኼባ ክውድኡ እንተለዉ ግን ቅርሺ እናሸለምዋ ኣምሽዮም። ንሕና እውን ርኢናዮ ኢና፣ ገሪሙና እዩ። ካብኡ ሓሊፉ ምጉጅጃል ኣሎ፣ ኔትወርክ ኣሎ፣ ምጥቕቃዕ ኣሎ ዝበልኩሞ ግን ብልክዑ ርኢናዮ ኢና። ክሳብ ገዛ እዩ ኣትዩ ኔትወርክ፣ እቲ ምጉጅጃል፣ እቲ ከባብያውነት ከጥፍአና እኮ እዩ እሱ። ካብቶም ዓበይቲ ሓደጋታት ንውድብና ከባብያውነት እዩ። ናይ መን ኮን ይኸውን እናተባሃለ እዩ ናብ ስልጣን ዝመፀ ሰብ ዝቁፀር። ንህዝበይ ይጠቅም፣ ንማንም ኣይጠቅምን። እዚ በዚ ዝግለጽ ሽግራት እውን ነይሮም እዮም። ከምዚኣ ዝመሰለት ጉድለት ዝፈጸሙ ሰባት እውን ቀጺዕና ኢና። ካብተን ዘቕጽዕኦ ናይዚ ወረዳኹም ምክትል ከንቲባ ሓንቲ እዚኣ እያ። ስለዚ ትኽክል ኢኹም ንምባል እዩ። ናይ በጀት እኳ ክመቅር ኢሉ ዘምጽኦ እዩ ዝመስለኒ እቲ ሓወይ እምበር ቤት ምኽርስ ኣየሕልፎን እውን ስርዓት እውን ኣይኮነን። ዘይግበር ነገር እዩ ንሱ። ዘይንቡር እውን ስለ ዝኾነ ተደራሪዙ ዝነብር እውን ኣሎ። ኣብ ክውለላ ሰብ እናሸጠ ካብ መሸጣ ሰብ ተጠቃሚ ዝኾነ መሓውር እውን ኣለና። መዛግብቲ ብድለላ እንትፍጸሙ እውን ንርኢ ኢና፣ ገምጊምናዮ ኢና። ትጋገዩ ኣለኹም ዘዝበለ እንፍ እንፍ ምባል እውን ኣሎ። እዙይ መሰረት ጌርኩም ተልዕሉ እንተሃሊኹም ኣይተጋገኹምን፣ ኣይተጋገኹምን። ከም ዘለዎም ክነብሩ ድዩ ዝፍቀደሎም ዘሎ ዝብል እዩ ከዘራርብ እንተኾይኑ። ከም ዘለዎም ክነብሩ ድዩ ተፈቒዱ? 2006 ዝከኣለና ኩሉ ቃልሲ ጌርና ኢና። ሎሚ ሰብ ናይ ፅረ እዩ ናይ ውድብ ኣንፈት እውን ሰብ ይፀረ ኣሎ። ብልክዕ ተን ዘጥፈአን ጥፍኣታት ክሕተት ኣለዎ። ወረዳ ጥራሕ ኣይኮነን ክፀሪ ተገይሩ፣ ዞባ እውን እዩ ክፀሪ ዝግበር ዘሎ። ብሕጊ ይተሓተት፣ መራሒ ኣይኸውንን ኢልና ካብ ዞባ ዘንከራረናዮ ሰብ እኮ እኒኤ እዩ። ብሕጊ እውን ክሕተት። ህወሓት እዩ ገይርዎ እዚ። ስለ ንቃለስ ዘለና ኢና ገይርናዮ እዚ። ስለዚ ከም ዘለዎ እቲ ጉድለት ክነብር ኣይፍቀድን ዘሎ። ብልክዑ ሰብ ክንቀፍ፣ ክግምገም፣ ክሕተት ዘኽእል ኩነታት እዩ ዝፍጠር ዘሎ። ካልእ ኣብዚኣ ክትለዓል ዘለዋ ነገር ግን ኩሎም ዝለዓሉ ዝነበሩ፣ ኩሎም ዝሕተቱ ዝነበሩ፣ ኩሎም ዝቐርቡ ዝነበሩ መበገሲኦም ህዝቢ ሑመራ ይብደል ኣሎ ኢልኩም ትኣምኑ እንተሃሊኹም ጌጋ እዩ። ገለገሊኦም መሓውርና ንኽጋገ፣ መሓውርና ንኽበላሾ ኣብ ደገ ኮይኖም ድለላ መዝገብ ንኽዛባዕ ዝድልሉ፣ መሸጣ መሬት ብዘየገባብ ክፍጸም ዝድልሉ፣ ጨረታ ብዘየገባብ ክፍጸም ዝድልሉ፣ ገለገሊኦም ኣመራርሓናን ክኢላናን ኣብ ደገ ዘለዉ በዚ ዝነብሩ ሃረጽቲ፣ በዚ ዝነብሩ ሰብ ዝሸጡ፣ በዚ ዝነብሩ ኮንትሮባንድ ሓቢሮም እዮም ዝፍጽምዎ ዘለዉ። ብተናጸል ኣይኮነን ጉድለት ዝፍጸም ዘሎ። ኩሉ ህዝቢ ፈትዩ ኣይኮነን ክዛረብ ውዒሉ። ኩሉ ዝተላዕለ መበገስታቱ ክንዲ ዝከኣል ክንፈልጦ ፈቲንና ኢና። ነቲ ዝበዝሕ ዘልዕለን ከም ህዝቢ ንዘልዕሎም ሕቶታት ግን እዞም ቅድም ኢለ ዝበልክዎም ነገራት እዩ ከሰማምዐና ዘለዎ ዝመስለኒ። ብዙሓት ኣብዚ ዘለኹም ኣሕዋት ክትዛረቡ ትደልዩ ትነብሩ፣ ነፍሰልኩም ደስ እውን ይብለኩም ይኸውን። ከምዚ ጌርና ንሪኦ ኣለና እንተተባሂሉ ሓደ ወይ ክልተ ብደንቢ ከይተረእየ ዝመሉቕ ነገር ክህሉ ከም ዝኽእል ይፍለጥ። መወዳእታ ኣይኮነትን እዚኣ። ሳልሳይ፣ መን እዩ ዋሓስና? ዋሓስና መን እዩ? ካብ ጉድለታት ክንወፅእ፣ ዘላቒ ዓወት ክነረጋግፅ ዋሓስና መን እዩ? ደርግ እንትንድምስስ እውን ምስ ስኑ ምስ ፅፍሩ እናሃለወ ደርግ እውን ናይቲ ምንቅስቓስ ዋሕስ ህዝቢ እዩ ነይሩ። ናይ ፀረ ክራይ ኣካብነት ቃልሲ ዋሕስ ህዝብና እዩ። ኢሳያስ ፅባሕ ዘይጋገ ምዃኑስ እንታይ ውሕስና ኣለኩም? ውሕስናኹም ሓንትን ሓንትን እያ። መስመርኩም፣ ውድብኩም፣ ተወዲብካ ውድብኩም ምሕጋዝ፣ ውድብኩም ምፅራይ። ንቃልሲ፣ ንለውጢ፣ ንልምዓት ብዝጠቅም መልክዑ ተወዲብካ ቃልሲ። ኣመራርሓ ኣብዚ እዩ ክፀሪ ዝኽእል። ዝኸበርኩም ተኸታተልቲ ሬድዮ ድምፂ ወያነ ትግራይ፣ ኣብ ከተማ ሰቲት ሑመራ ዝተሰናደአ መድረኽ ህዝቢ ራብዓይ ክፋሉ ኣብዚ ተዛዚሙ ኣሎ። መጻኢ ሓሙስ ሓምሻይን ናይ መወዳእታን ክፋል እዚ ምድላው ሒዝና ክንቀርብ ኢና። ንኽትከታተሉ ብኽብሪ ብምዕዳም ኣብዚ ክንሰናበት። ሰላም። መድረኽ ህዝቢ። ድምፂ ወያነ ትግራይ ኣብ ዝተፈላለዩ ከተማታትን ወረዳታትን ክልል ትግራይ እናተዘዋወረ ዝፈጠሮ መድረኽ ሰናይ ምምሕዳር። መድረኽ ህዝቢ። ኣብ ከተማ ሰቲት ሑመራ ደቀቕትን ኣናእሽተይን ተደጊፉ ተሰጋገረ መናእሰይስ ኣለዉ፣ የለውን ኣይኮኑን፣ ኣለዉ። ብኡ ልክዕ ግን ዝስደድ ይበዝሕ። ተወላዲ ከተማ ሰቲት ሑመራ ኮይኑ ፈቐዶ በረኻ 7-3 ዶብ ተሳጊሩ ፈቐዶ ኣውሮፓ ከርተት ዝብል ይበዝሕ። እቲ መንእሰይ ንምንታይ እዩ ዝስደድ ዘሎ፣ ንምንታይ እዩ ከርተት ዝብል ዘሎ ተባሂሉ ግን ምስ መንእሰይ መድረኽ ተሰሪሑ ጉዳይ መናእሰይን ከተማ ሰቲት ሑመራን ምንም ምዝርራብ ዝገብርዎ ነገር የለን። ሓደ ኣነ ከብሎ ዝኽእል፣ ኣብዚ ዘሎ ናይ ውዳበ ህዝቢ ከተማ ሑመራ ምስ መንእሰይ ፖለቲካዊ ይኹን ኢኮኖሚ ኣይዛተይን። ካብ 1999 ዓመተ ምህረት ጀሚሩ ፖለቲካ ይኹን ኢኮኖማዊ እዚ መንእሰይ እዚ ምንም ኣይፈልጥን። ተጠቃምነት መናእሰይ ዘልዐልኩም ሓቅኹም ኢኹም። እንታይ ድዩ ዝብል እቲ ናይ ውድብ ገምጋም? ልምዓት ኣምፂና ኢና። ካብቲ ልምዓት ብደንቢ ተጠቀምቲ ዘይኮኑ ግን መናእሰይን ደቂ ኣንስትዮን እዩ እኮ እዩ ዝብል እቲ ገምጋም ናይ ውድብ። ኣነ 145,000 ግብሪ ከፊለ። ድሕሪ ምስ ከፈልኩ ግን ግብረይ ከፊለ እናሃለኹ ድሕሪ 6 ወርሒ 220,000 ኣለካ ተባሂለ። ሕዚ ግን እንታይ እዩ እቲ ጉዳይ? ሰለስተ ገዛ ኣለዋ። ኣነ በአነ ካሬ ዝመሓዳደረሉ ከይዲ 60,000 ኢሎም። ኣነ 60,000 ኣይፈልጥ፣ 60,000 ኣይፈልጠ ጭራሽ 60,000 ኢሎም። ኣነ ግብሪ ይኸፍል እየ ይኮንኩን፣ ግብሪ ክኸፍል እየ። እቲ ዝኸፍለሉ መበት ግን ዝምልከቶ ምምሕዳርን ዝምልከቶ ኣካልን ርእዩ ግን እቲ ግብሪ ክኸፍል። ኣነ ግብሪ ክኸፍል ይሐጉሰኒ። ሰለስተ ቆልዓ ኣነ መሬት እናተርከስኩ ኣልሚዐ ሰሪሐ። ሕዚ እውን ኣይሰራሕኹ እዮም። ነዚ ግን ኣነ ግልፂ ክነግረኩም ገምጊምናዮ ኢና። ኣብ ግብሪ ምኽፋል ዘሕዝን ጉድለት ዝፍፅም ክኢላ ኣሎ። ደቂ ኣንስትዮ ሻሂ ሸቂጠን፣ እንጀራ ሸይጠን ካብ ዝረኽብኣ እቶት ግብሪ ክኸፍላ ስለ ዘለወን፣ ግብሪ ክኸፍላ መፅየን ክቕንሰልክ እንተኾይነስ ሎማዓንቲ ምሳይ ከምዚ ግበሪ ዝብል ወራዳ ክኢላ ኣሎ። ጉስሩጥ ኣሎ። መድረኽ ህዝቢ።